ሰላም ጥዕና ሃበለይ፣ ከመይ ጸንሑ ክቡራት ተመልከትቲ ቴሌቪዥን ድምፂ ወያነ ትግራይ? ነዚ ዕለት ዝበልናዮም ዜናታት ሒዝናልኩም ቀሪብና ኣለና። ሓላፊ ቢሮ ምትሕብባር ሰብኣዊ ሓገዝ ውድብ ሕቡራት ሃገራት ኣብ ኢትዮጵያ ዑደት ከም ዘካይዱ ተገሊጹ። ኣብ ቀረባ እዋን ሓላፊ ቢሮ ምትሕብባር ሰብኣዊ ሓገዝ ውድብ ሕቡራት ሃገራት ማለት እውን ኦቻን ምኽትል ዋና ጸሓፊ እቲ ውድብን ኮይኖም ዝተሸሙ ማርቲን ግሪፍቲስ ኣብ ኢትዮጵያ ናይ ሽዱሽተ መዓልታት ዑደት ንምክያድ ትማሊ ኣዲስ ኣበባ ከም ዝኣተዉ ኦቻ ሓቢሩ ኣሎ። እቶም ሓላፊ ካብ ዝሽመዉ ንነዘ ዑደት እንትፍጽሙ እዚ ኣብ ኢትዮጵያ ዝገብርዎ ዘለዉ ዑደት ፈላማይ ከም ዝኾነ ምስ ገለጹ፣ ኣብዚ ሃገር ዘሎ ድሌት ሰብኣዊ ሓገዝ ብምኽንያት ኣብ ትግራይን ቤንሻንጉል ጉሙዝን ዘሎ ኲናት፣ ኣብ ክልል ዓፋር፣ ሶማሌን ደቡብን ብዝተወልዐ ዓሌታዊ ጎንጽን ከምኡ እውን ኣብ ዓፋር፣ ኦሮምያን ሶማልያን ብዝተኸሰተ ድርቅን ኣዝዩ ወሲኹ ኢሎም ኣለዉ። እቶም ሓላፊ ናብ ትግራይ ብምኻድ በቲ ተኸሲቱ ዘሎ ሓደጋ ጥሜት ዝተጎድኡ ወገናት ከም ዘዘራርቡን ሰራሕተኛታት ረድኤት የጋጥሞም ዘሎ ብድሆታት ከም ዝዕዘቡን ተፈሊጡ ኣሎ። ኣብ ተመሳሳሊ ዜና፣ ሓላፊት ትካል ተራድኦ ንዓለም ለኸ ልምዓት ኣሜሪካ ማለት እውን ዩኤስኤድ ኣብ ኢትዮጵያ ዑደት ከም ዘካይዳ ተሓቢሩ። ኣመሓዳሪት ዩኤስኤድ ሰማንታ ፓወር፣ ፋሽስት ኣብይ ኣሕመድ ሰብኣዊ ሓገዝ ናብ ትግራይ ከይኣቱ ይገብሮ ዘሎ ዕንቅፋት ጠጠው ንኸብል፣ ረድኤት ብዘይ ጸገም ንኽኣቱ ጸቕጢ ንምግባርን እቲ ተኸሲቱ ዘሎ ሓደጋ ጥሜት ንምውጋድን ኣብ ዝቕጽል ሰሙን ናብ ኢትዮጵያ ከም ዝመጻ ዴይሊ ሜይል ኣፍሊጡ ኣሎ። እተን ኣመሓዳሪት ኣብ ሱዳን እውን ዑደት ከም ዘካይዳን ናብቲ ሃገር ሃዲሞም ዝኸዱ ተጋሩ ስደተኛታት ከም ዘዘራርባን እቲ ዜና ሓቢሩ ኣሎ። ኣብዚ ሕዚ እዋን ሰብኣዊ ሓገዝ ንምምልላስ ዘገልግል ዘሎ እንኮ ጽርግያ ተሽከርከርቲ ሰመራ መቐለ ፋሽስት ኣብይ ኣሕመድ ዕላው ብዘይኮነ መንገዲ ከም ዝዓጸዎ ትካላት ረድኤት ኣቃሊዐን። ጋዜጣ ዘ ኒውዮርክ ታይምስ ከም ዝሓበሮ፣ ኣብዚ ሕዚ እዋን ሰብኣዊ ሓገዝ ናብ ትግራይ ንምእታው ዘገልግል ብሕታዊ መንገዲ ተሽከርከርቲ እቲ ካብ ሰመራ ናብ መቐለ ዝወስድ ጽርግያ እዩ። ይኹን ደኣ እምበር ፋሽስት ኣብይ ኣሕመድ ዕላው ብዘይኮነ መንገዲ ኣብዚ ጽርግያ ዝግበር ምንቅስቓስ ተሽከርከርቲ ከም ዝዓጸወን ንትካላት ረድኤት ብምውካስ እቲ ጋዜጣ ኣቃሊዑ ኣሎ። በዚ ዝተለዓለ ድማ ኣብ ትግራይ ብኣማኢት ኣሽሓት ዝቑጸሩ ወገናት ብጥሜት ይሳቐዩ ከም ዘለዉ እቲ ዜና ኣመልኪቱ ኣሎ። ኣብዚ ዋና ዓብዪ ተፅዕኖ እዩ ነይሩ። ሕዚ ግን ካብ መጠን ንላዕሊ ደስ ኢልና ብጣዕሚ ፀሓይ በሪቑና ክንብል ንኽእል ኢና። ሓንቲ እንኮ ህይወቶም ንሳ ክኸፍሉ ንበረኻ ከይዶም እሞ እዞም ደቅና ጀጋኑ ታሪክ ሰሪሖም ክምለሱ ከለዉ ካብ መጠን ንላዕሊ እዩ ተሓጒስና። ክርስትናይ ትማሊ እዩ ነይሩ። ትወደይለ ዓወት ኢለዮ። ኣብ ትግራይና ክልተ ሰለስተ ግዜ ስዒርናዮም፣ ቀጻሊ ክንስዕሮም ኢና። ኩል ግዜ ከዓ ትግራዋይነት እናተኹልዕ እዩ ክነብር። ናይ ቁፅሪ ልዕልነት፣ ናይ ተኹሲ ልዕልነት ዝነበሮ ፀላኢ እዩ ክንድምስስ ኢልና ተበጊስና። ስለ ኣይኮነን ሃዲሙ ሰራዊት ተዋጊኡ ስዒርዎ፣ ብጅግንነቱ በሊፁ። እዞም ዝጨፍጨፉና ከም ወታደር እዮም። እቲ ሓይሎም ተዘይደምሲስናዮም ሓራ ከም ዘይንወፅእ ስለ ዝፈልጥ ምስ ህልኹ ኢድ ንምሃብ እውን ኢኹም ዕድል ዘይትህቡ እዮም ዝብሉ እቶም ወታደራት። ኢድ ንክተውፅኡ በጢሱ በጢሱ ይሓርኩም። ኢድ። እሳቶም ናይ ኣቦኦም ይገብሩ፣ ኣንሕና ኸዓ ናይ ኣቦና ንገብር። ስረ ናይ ወለድና እዩ። ተኣምር ሰራሕቲ እዮም እቶም ደቅና። ጽብቕቲ ትግራይ ክትኮን እዩ ዝድሊ። ትግራይ ስዒራ፣ ትግራይ ትዕወት፣ ትስዕር እውን እስካዕ መጨረሻ። ካብ ቴሌቪዥን ድምፂ ወያነ ትግራይ ዜናታትና ሕዚ እናቐጸሉ እዮም። ሓየት ሰራዊት ትግራይ ንጸላእቱ እናደምሰሰ ብዓወት ንቕድሚት ይምርሽ ከም ዘሎ ዘ ኢኮኖሚክስ ተሓቢሩ። ኣብ ክልል ኣምሓራ ከተማ ደሴ ዝቖሰሉ ወታደራት ፋሽስት ኣብይ ኣሕመድ ኣብ ኣፍ ደገ ሆስፒታል ኣብ ዝተተኸለ ቴንዳ ደቂሶም ከም ዝረኣየ፣ ድምፂ ኣምቡላንስ መኻይን ጎልዩ ክስማዕ ከም ዝተዓዘበን እታ ከተማ ድማ ብጭንቀት ተዋሒጣ ከም ዝተመልከተን ኣብታ ከተማ ዑደት እንትገብር ብሓይልታት ጸጥታ ንሰዓታት ዝተኣሰረ ጋዜጠኛ ዘ ኢኮኖሚክስ ጸብጺቡ ኣሎ። እቲ ፍሉጥ መጽሔት ዓለምና ዝኾነ ዘ ኢኮኖሚክስ ሓየት ሰራዊት ትግራይ ንጸላእቱ እናደምሰሰ ናብ ከተማታት ደሴን ጎንደርን ኣብ ክልል ዓፋር ድማ ንቕድሚት ብዓወት ይምርሽ ከም ዘሎን ግስጋስኡ ድማ ዓጋቲ ዘለዎ ኣይመስልን ክብል ሓቢሩ ኣሎ። ሰራዊት ትግራይ ኣብቲ የካይዶ ዘሎ ኲናት ወታደራዊ ልዕልነት ከም ዝጨበጠ፣ ካብ ጸላኢ ዝመንዝዖ ከቢድ ብረት ድማ ኣብቲ የካይዶ ዘሎ ወታደራዊ ወፍሪ ኣብ ረብሓ ኣውዒሉ ብግቡእ ይጥቀመሉ ከም ዘሎን እቲ ዜና ኣመልኪቱ ኣሎ። ሰራዊት ትግራይ ቅድሚ ሓደ ወርሒ ንከተማ መቐለ እንትቆጻጸር፣ ፋሽስት ኣብይ ኣሕመድ ምስ መንግስቲ ትግራይ ተዛትዩ ሰላም ኣብ ክንዲ ምውራድ፣ ናብ ትግራይ ዝኣቱ ሰብኣዊ ሓገዝ ብምኽልኻል፣ ህዝቢ ኢትዮጵያ ንኹናት ክለዓዓል እዩ ጎስጒሱ ብምባል ዝነቐፈ እቲ መጽሔት፣ እቲ ፋሽስታዊ ስርዓት ኣብ ኣዲስ ኣበባን ካልኦት ከባቢታት ኢትዮጵያን ንዝርከቡ ተጋሩ ይኣስርን ትካላቶም ድማ ደርፊ ትግርኛ ከፊትኩም ብምባል ይዓጹን ከም ዘሎ ኣቃሊዑ ኣሎ። ክቡር ዝባና፣ ክቡር ዝባና፣ ኮረቻ ዘይስቀሎ። ድሙቕ እዩ ታሪኽና፣ ድሙቕ እዩ ሕብረና፣ ዘይሃስስ በጸሎሎ። ሃለዋትናን ድሕንነትናን ብቕልጽምና። ቅልጽምና ዘይጠወ፣ ዘይጥወ ብሓይሊ። መንገዲ እንትዕገት፣ ኣነሰግሮ ብብልሓት፣ ነሰግሮ ብዓቕሊ። ኣብ መወዳእታ፣ ኣብ ትግራይ ብሚልዮናት ዝቑጸሩ ወገናት መሰረታዊ ግልጋሎት ጥዕና ክረኽቡ ከም ዘይከኣሉ ተሓቢሩ ኣሎ። ውድብ ጥዕና ዓለም ኣብ ትግራይ 3.8 ሚልዮን ሰባት ሕክምናዊ ደገፍ ከም ዘድልዮምን ብሰንኪ ዋሕዲ መድሓኒት፣ ሕጽረት ነዳዲ፣ ገንዘብን ውሱን ተበጻሕነትን ግና እዞም ወገናትና መሰረታዊ ግልጋሎት ጥዕና ከም ዘይረኸቡን ኣፍሊጡ ኣሎ። እቲ ትካል እንተወሓደ ን2.3 ሚልዮን ወገናት ግልጋሎት ጥዕና ንምሃብ ትልሚ ከም ዝነበሮን ብምኽንያት እቶም ዝተገለጹ ጸገማት ግና 87 ሽሕ ሰባት ጥራሕ ሕክምናዊ ደገፍ ከም ዝገበረን ሓቢሩ። ኣብዚ ሕዚ እዋን ኣብ ትግራይ ለበዳ ሕማም ጨለውታ ከይለዓል ተሰጊኡ ከም ዘሎ ዝገለጻ ወሃቢት ቃል ውድብ ጥዕና ዓለም ፌደላ ቻይብ፣ ብፍላይ ነብሰ ጹራት፣ ዘጥበዋ ኣዴታት፣ ህጻናትን ኣብ ትግራይ ብዝተኻየደ ኲናት ዝተጎድኡ ወገናት ህጹጽ ሕክምና ከም ዘድልዮም፣ ከምኡ እውን ግልጋሎት ሕክምና ዓሶ፣ ንፍዮን ክታበትን ብቕልጡፍ ክጅመር ከም ዝግባእን ተዛሪበን ኣለዋ። ብተወሳኺ ኣብ ትግራይ ብሕጽረት ዝተመጣጠነ ምግቢ ናይ ዝሳቐዩ ህጻናት በዝሒ ብዘስግእ ደረጃ እናወሰኸ ከም ዝኾነን እተን ወሃቢት ቃል ምስ ሓበራ፣ ከምዚኦም ዝበሉ ህጻናት ድማ ንዝተፈላለዩ ሕማማት ብቐሊሉ ክቃልዑ ከም ዝኽእሉ ገሊጸን ክብል ድምፂ ኣሜሪካ ጸብጺቡ ኣሎ። እምበኣርከስ ዝኸበርኩም ተመልከትቲ ቴሌቪዥን ድምፂ ወያነ ትግራይ፣ ነዚ ዕለት ዝበልናዮም ዜናታት እውን ኣብዚ ዛዚምና ኣለና። ስለ ምክትታልኩም ኣመስጊና ክንፍለየኩም። ሃለዋትናን ድሕንነትናን ብቕልጽምና። ትግራይ ትስዕር። ሰላም።